እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ብሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ከመይ ቀኒኹም ክቡራት ተኸታተልቲ? ሎሚ 5 ለካቲት 2015 እዩ። ሎሚ ብዛዕባ እታ ጉጅለ ዓዲ ዓዲ እንዳዘረት ለንቅነ ድማ ኣብ ዓዲ እንግሊዝ ቀንያ ስርሓ ዛዚማ ዝተፋነወት ኮሚሽን ኦፍ ኢንኳይሪ ዝምልከት ቃለ መሕተት ምስ ኣቶ ኖኤል መድሃኔን ወይዘሮ ሰላም ኪዳንን እዩ ዘለና። ከም ወትሩ ኤዲ ተስፋይ እውን ምሳና ኣሎ። ሰናይ ምክትታል። ገዝኡ ጋሕሚጡ ዝውር ዚ እንዳማቱ ጎይታይ ጎይታይ ዝብሉ ኣኪቡ ሰዓብቱ ጉዳም እኛ ስርዓት ቀዳሚ ብጾቱ ጉዳም እኛ ስርዓት ቀዳሚ ብጾቱ። ድንብር ዘይብሎ መሰል ሰብ ገፋፊ ቁም ነገር ዘይብሉ ትርፎ ትዕቢት ጸርፊ ዓርኪ ሰብ ኣድነቓዕ መሓዛ ገዳፊ ዓርኪ ሰብ ኣድነቓዕ መሓዛ ቀዛፊ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ሬድዮ መድረኽ መደብ መንእሰያት፣ ሎማዓንቲ ክልተ ተቓለስቲ ተቐመጥቲ ለንደን ኣብዚ ምሳና ኣለዉ። ሰላም ኖኤል፣ በጃኹም ምስ ነብስኹም ኣላልዩና። ብሰላም ክንጅምር። ኦኬ፣ ይቐኒለይ፣ ፌሩዝ። ሽመይ ሰላም ኪዳነ ይበሃል። ከምቲ ዝበልክዮ ኣብ ለንደን እየ ዝቕመጥ። ተጣባቂት ሰብኣዊ መሰል እየ፣ ኣደ እየ፣ ኣብቲ ናይ ማሕበራዊ ጉዳያትን ብዙሕ ዝካፈሉ ነገራት ኣሎ። ብሓፂሩ እዚ እዩ፣ ንነብሰይ ከፋልጣ እንተኮይነ። ኖኤል? Thank you፣ ቀኒለይ ፌሩዝ፣ በዚ ዕድመ። ኣነ ከዓ ኖኤል መድሃኔ ይበሃል። መቐማጠይ ኣብ ዓዲ እንግሊዝ፣ ኣክቲቪስት ወይ ከዓ ተጣባቂ ሰብኣዊ መሰላት ማለት እዩ፣ ንምፍላጥ ኮይኑ ነብሰይ። ኦኬ፣ ሕጂ ኣብዚ ዝሓለፈ ሰሙናት ኣብ ክትነጣጠፉ ጸኒሕኩም ኣብዚ ናይ ኮሚሽን ኦፍ ኢንኳይሪ፣ ኣብ ለንደን። ሕጂ፣ ብዛዕባኡ እንዲና ክንዘራረብ፣ ግን ቅድሚ ናብቲ ኣብ ለንደን ዝተገብረ ኣክቲቪቲስ ምኻድና፣ እቲ ባክግራውንድ ናይቲ ናይ ኮሚሽን ኦፍ ኢንኳይሪ ቁሩብ ክንድህስስ። ኮሚሽን ኦፍ ኢንኳይሪ እንታይ እዩ? ካበይ እዩ መፂኡ? መበገሲኡ ኸ እንታይ እዩ? ኖኤል። ኦኬ። Well, Commission of Inquiry on the Human Rights Situation in Eritrea እታ ሙሉእ ሽሞም፣ ኣብ መበል 26 ውድባዊ ኣኼባ ናይ ሂማን ራይትስ ካውንስል፣ ውድብ ሕቡራት ሃገራት ናይ ሰብኣዊ መሰላት ማለት እዩ፣ ጁን 2014 እዩ ቆይሙ። እዚ ክኸውን ከሎ ከዓኒ ድሕሪ ተኸታታሊ ጸብጻባት ናይ ሰብኣዊ መሰላት ብዛዕባ ኤሪትራ ብድሕሪ ምጽሓፉ፣ ማለት ኤሪትራ ኣብቲ UPR ወይ ከዓ ዩኒቨርሳል ፔሪዮዲክ ሪቪው ኣብ 4 ዓመት ጸብጻብ ናታ ክትቕርብ ኣለዋ። ሕጂ ኣብቲ ናይ መጀመርያ ጸብጻባ ኹን ኣብቲ ካልኣይ ጸብጻባ ተደጋጊሙ ተራእየ፣ ኩነታት ሰብኣዊ መሰላት እንዳኸፍአ እምበር እንዳሓሸ ከይድ ዘይምህላው። በዚ ኩነታት እዚ ሰንቢዶም ከዓኒ መጀመርያ ስፔሻል ራፖርተር ኣቑሞም። እዚ ከዓ ሓበሬታ ብዛዕባ ኩነታት ክትእክብ ሺላ ኪተሩት 2012 ተመዚዛ ማለት እዩ። ክልተ ጸብጻብ ናታ ምስ ኣቕረበት ኣብ ናይ ዓሚ ዝነበረ ናይ ሬጉላር ሰሽን ከዓኒ እቲ ኩነታት ዋላ ሓንቲ ናይ ምምሕያሽ ነገር የርኢ ስለ ዘየሎ፣ እሞ ከዓ መንግስቲ ኤሪትራ ነታ ስፔሻል ራፖርተር ዘድሊ ምትሕብባር ስለ ዘይገበረላ፣ ካብኡ ሕይል ዝበለ ናይ ኩነታት ናይ ሰብኣዊ መሰላት ዝምርምር ኮሚሽን ክቐውም መዚዙ ማለት እዩ። ሕጂ እዚ ሂማን ራይትስ ካውንስል 47 ሃገራት ኣለዎ። ተመቃቂሉ ከዓ እዩ። ሕጂ ኣፍሪቃ ንኣብነት 13 ሃገራት ኣለዋ። 13 ከዓ ናይ ርሑቕ ምብራቕ፣ ከምኡ ይመቃቀል እቲ ኣባልነት ኣለዋ። እዚኣተን ብዘይ ምቅዋም ነቲ ምቋም ናይ መርማሪ ኮሚሽን ደጊፈንኦ ማለት እዩ። ስለዚ 13 ሃገራት ኣፍሪቃ ነዚ መርማሪ ኮሚሽን ክኸውን ድጋፈን ሂበን ኣቑመንኦ ማለት እዩ። ዓሚ እንድዕ ሰላም ከዓ ዝረሳዕክዎ ተሎ ትምላእ ትደልያ? እወ፣ ምናልባት ሓንቲ ነቲ ኩነታት ኣጸቢቓ ትገልጾ ነገር እንተልያ፣ ከምዚ ዓይነት ኮሚሽን፣ ከምዚ ዓይነት መርማሪ ኮሚሽን ኣብ ውግእ ኣብ ዘየላ ኩነታት ኣብ ሃገር ወይ ድማ ኣብ ውግእ ዘይኮነ ኩነታት ክግበር ኣብ ዕድመ ናይቲ ኮሚሽን እዚ ካልኣይ ግዜኡ እዩ። እታ ቅድሚ ኤርትራ ከምዚ ዓይነት ስጉምቲ ዝተወሰደ ወይ ድማ ከምዚ ዓይነት ሲቹዌሽን ዝተኸተለት ሃገር ኖርት ኮሪያ እያ ነይራ። ስለዚ እዚ ባዕሉ ክሳዕ ክንዲ ምንታይ እቲ ናይ ኤርትራ፣ ኣብ ኤርትራ ዘሎ ግህሰት ሰብኣዊ መሰላት እቲ በፂሕዎ ዘሎ ኩነታት ዘርኢ እዩ። ምስ ሓንቲ ኣብ ዓለምሲ ብግህሰት ሰብኣዊ መሰላት መወዳድርቲ ምስ ዘይተረኽበላ ሃገር እያ ትወዳደር ዘላ ማለት እዩ። ስለዚ እዚ ሓደ ካብቲ ምስቲ ባክግራውንድ ክለዓል ዘለዎ ነገር እዩ። ሕጂ መርማሪት ክትብልዋ ጸኒሕኩም፣ እቲ ሓፈሻዊ ስእሊ ናይቲ ኮሚሽን ኦፍ ኢንኳይሪ ኣቃውምኡ ከዓ እዚ ዝበልኩምና እንድዩ። ኣብቲ ናይ ኤርትራ ስፔሲፊክሊ ቅድሚ ምእታውና ዝኾነ እቲኣ ኮሚሽን ኦፍ ኢንኳይሪ እቲ ስርሓ ምስ ፈጸመት እንታይ ዓይነት ስጉምቲ ክወሰድ ይኽእል ናብቲ ሃገር፣ እቲ ዲፐንዲንግ ኣብቲ ትረኽቦ ሓበሬታታት ማለት እዩ። መወዳእትኡ ናታሲ እንታይ እዩ ክኸውን? ብዙሓት ሰባት ዝሓቱ ኣለዉ። ሕጂ ኮሚሽን ኦፍ ኢንኳይሪ ጌርና ሞኒ ኣድማዒ ድዩ፣ ተዛሪብና ሞ ኣድማዒ ድዩ ዝብል ኣሎ እንድዩ፣ ሕቶታት ኣሎ እንድዩ ዝመጽእ። እቲ ስርሓሲ ናበይ እዩ ዝቐርብ? ምስ ቀረበ ኸ እንታይ እዩ ናቱ ኣስዒቡ ክመጽእ ዝኽእል? ኦኬ። ምናልባት ቅድሚ ንዓ ምምላሸይ፣ እቶም ኣባላት ናይታ ኮሚሽን ኦፍ ኢንኳይሪ መነ መን እዮም ቁሩብ ድሕረ ባይታ ክህብ እሞኒ፣ ምክንያቱ ምስቲ ተመክሮኦም ኣብ ግምት ብምእታው ሽዑ እንታይ ክወፅእ ክእል፣ ናበይ ገፁ ክመርሕ ክእል ንዝብል ሕቶ ንምምላሽ ምናልባት ይሕግዘና ኸውን ዝያዳ። ሕጂ እቲ ኣቦ ወንበር ወይ ከዓ ፕሬዚደንት ናይቲ ሂማን ራይትስ ካውንስል ሰለስተ ሰባት እዩ መዚዙ ነዚ ተራ እዚ ክፍፅሙ። ኣቦ ወንበር ኮይኑ ዘሎ ማይክ ስሚት ዝበሃል ኣውስትራልያዊ። እዚ ኣውስትራልያዊ ከዓኒ ብዙሕ ተመክሮ ብሕልፊ ኣብ ጉዳይ ሰብኣዊ መሰላት ብዙሕ ተመክሮ ዘለዎ እዩ። ከማን ብ2004 ኣቦ ወንበር ናይቲ ባይቶ ሰብኣዊ መሰላት ነይሩ። ካልኣይቲ ሺላ ኪታሩዝ ወይ ከዓ እታ ስፔሻል ራፖርተር፣ ፍልይቲ ጸሓፊት ጉዳይ ሰብኣዊ መሰላት ኣብ ኤርትራ ተመዚዛ ዘላ ማለት እዩ። ካብ 2012 ጓል ሞሪሸስ እያ። ሳልሳይ ከዓኒ ቪክተር ዳንክዋ ትበሃል ጋናዊ ፕሮፌሰር ናይ ሕጊ ኮይኑ፣ ንሱ ከዓኒ ኣቦ ወንበር ናይ ሰብኣዊ መሰላት ኮሚሽን ናይ ኣፍሪቃ ነይሩ እዩ ሓደ ግዜ። እቲ ጉዳይ ጉጅለ 11 ኣብ African Commission for Human and Peoples' Rights ምስ ቀረበ ከማን ምስቲ ጉዳይ ኣፍልጦ ኣብቲ ጉዳይ ተሳቲፉ ነይሩ እዩ ማለት እዩ። ስለዚ ብተመክሮኦምን ብክብደቶምን ክንሪኦም ከለና ኣዝዮም ረዘንቲ መርመርቲ እዮም ነዚ ስራሕ ተዋፊሮሞ ዘለዉ ማለት እዩ። ሕጂ ኣብ መስርሕ እምበኣር ኣብታ ዝሓተትክያ ሕቶ ክምለስ ተኮይነ፣ እንታይ ክመፅእ ይኽእል ንዝብል ሕቶ፣ እዚ ምናልባት ካብ ቅድሚ ሕጂ ዝተገብረ ተመሳሳሊ ምርመራ ካብኡ ኢና ከም መበገሲ ክንወስዶ ንኽእል። ግን እቶም ኮሚሽነራት ከመይ ገይሮም ኣቕርብዎ፣ ከመይ ገይሮም ዝውርዎ ከዓ ናቶም መገድታት ክህልዎም ይኽእል እዩ። ሕጂ ንምሳሌ እታ ናይ ሰላም ከምቲ ዓንተወይ ዝጠቐሰቶ ናይ ኖርት ኮርያ ጥራሕ ኢና ከም ምሳሌ ክንጥቀመላ ንኽእል። እታ ካልኣይቲ ናይ ሲርያ እያ። ንሳ ከዓ ኣብ ጉዳይ ኩናት ስለ ዝኾነ ፍልይ ዝበለ እዩ። ግን ኣብቲ ናይ ኖርት ኮርያ ተመሊስና ተሪእናዮ ብዙሕ ጉዳያት እዮም መርሚሮም። ሕጂ እቲ ጭብጥታት ምስ ኣከቡ ማዕረ ማዕሪኡ ከዓኒ ሓደ ዳታቤዝ ወይ ከዓ ሓደ ሊስታ ናይ ፈፀምቲ ግፍዒ እውን ክእክቡ ክኢሎም ማለት እዩ። በቲ ዝረኽብዎ ዘለዉ ሓበሬታ ማለት እዩ። በቲ ካብቶም ኢንተርቪው ዝገብርዎም ዘለዉ ሰባት ዝረኽብዎ ሓበሬታ እንተ ደኣ ፈርስት ሃንድ ወይ ከዓ ናይ ብኣካል ዝነበርዎ ኣነ ኣብዚ ነይረ፣ ክስቶ ንክስቶ ከምዚ ገይሩ ቀቲልዎ ወይ ከምዚ ገይሩ ሃሲዎ ዝበሃል ሓበሬታ ሒዞም ዝመፅዎም ሰባት መን እዩ እቲ ፈፃማይ እቲ ግፍዒ ኢሎም ሓቲቶም ኣብቲ ሊስታ ክትሓዝ እዩ ማለት እዩ። ሕጂ እዚ ሓደ ተራ ኣሎ ማለት እዩ። እቶም በደላት ዝፍፅሙ ዘለዉ ሲ ዝርዝር ሊስታ ናቶም ክህሉ እዩ። ማዕረ ማዕሪኡ ኣብቲ ሬኮመንዴሽን ወይ ከዓ ኣብቲ ለበዋታት ናይቲ ሪፖርት ናቶም ምስ ወድኡ ዘቕርብዎ ነገራት ብዙሕ መፀዋዕታታት ክገብሩ ይኽእሉ እዮም። ምናልባት ካብተን ክልተ ዓበይቲ ነገራት ንምጥቃስ ዝኣክል ንሴኩሪቲ ካውንስል መጀመርያ እቲ ሪፖርት ኣብ ሂማን ራይትስ ካውንስል ምስ ቀረበ ኣብ ጁን፣ ኣብ ኦክቶበር ከዓኒ ኣብ ባይቶ ሕቡራት ሃገራት እውን ክቐርብ እዩ። ድሓር ኣብኡ ብዛዕባ ሰብኣዊ መሰላት ዝከታተሉ ኮሚቴታት ኣለዋ። ንሰን እውን እቲ ጉዳይ ብዝያዳ ክምርምርኦ እየን። ግን እቲ ኮሚሽን ንባዕሉ እውን እቲ ጉዳይ ናብ ሴኩሪቲ ካውንስል ንክኸይድ ጠለብ ክቐርብ ይኽእል እዩ። ንዕኡ ሓሊፉ ከማን ንሴኩሪቲ ካውንስል እቲ ጉዳይ ኣብ ኢንተርናሽናል ክሪሚናል ኮርት ንክቐርብ፣ ምክንያቱ ብሕልፊ በቲ ዝረኽቦ ምስክርነት እንተ ደኣ ክራይምስ ኣጌንስት ሂማኒቲ ተፈፂሙ እዩ ዝብል ትሬሽሆልድ ወይ መዐቀኒ እንተ ደኣ በፂሑ ኢሎም ኣሚኖም፣ እሞ ከዓኒ ተራ ናብቲ ኣብኡ ክበፅሑ ዝኽእሉ ሰባት እንተ ደኣ ከለልዩ ክኢሎም፣ ኣብ ኢንተርናሽናል ክሪሚናል ኮርት እውን እቲ ነገር ክስደድ መፀዋዕታ ክገብሩ ይኽእሉ እዮም። ሕጂ እዚ እቲ ሓደ ሸነኽ ማለት እዩ። ድሓር ንሱ ናቱ መስርሕ እዩ። ኣበይ በፅሕ ከመይ ኣድማዒ ክኸውን ካልእ ሕቶ እዩ። ግን ኣብቲ ስርሖም ክሳዕ ከምዚ ዝኣመሰለ ሓያል ሬኮመንዴሽን ክገብሩ ይኽእሉ እዮም ማለት እዩ። ድሓር ፅባሕ ንግሆ እውን ኣብ ኤርትራ ለውጢ ምስ መፀ፣ እዞም ግፍዕታት ፈፂሞም ተባሂሎም ወይ እቲ መዝገብ ተታሒዙ ዘሎ፣ ዋላ እኳ ንምስጢር ደኣ እተሓዝ ንግዚኡ ደኣ እምበር፣ ለውጢ ምስ ዝመፅእ እሞ ከዓ ፍትሒ ኣብ ዝነግሰሉ ግዜ እቲ ጉዳይ ክምርመር ምስ ዝድለ ከም ጭብጢ ኮይኑ ክቐርበሉ ዘይክእል ምክንያት እውን ኣይክህሉን እዩ ማለት እዩ። ስለዚ እዚ በቲ ሓደ ሸነኽ ማለት እዩ እቲ ናይ ሕጋዊ ኣንፈታት ናቱ ክንርኢ ከለና። በቲ ካልእ ናቱ ሸነኽ ክንርኢ ከለና ከዓኒ እዚ ናቶም ምንቅስቃስ፣ ናቶም ስራሕ፣ ናቶም ፈቆዶ ዓዲ ከይድካ ሰባት ምርካብ ብዛዕባ ኣፍልጦ ኩነታት ሰብኣዊ መሰላት ኣብ ኤሪትራውያን ይኹን ኣብ ኤሪትራ ንኽፍለጥ ዝያዳ ክስታይ ክገብር ይኽእል እዩ፣ ክደፍእ ይኽእል እዩ። ድሓር እዚ ኩሉ ናቶም ምንቅስቃሳት ተሰሚዑ ከዓኒ ምናልባት እዚ ኩነታት ዝሓልፍ ኮይኑ ዘይስምዖም እሞ ከም ድላዮም ክብድሉ ክነብሩ መሰል ከም ዘለዎም ገይሮም ዝወስድዎ ዘለዉ ባእታታት ከዓኒ ምናልባት ቁሩብ ዝን ኢሎም ኣስተውዒሎም ናበይ ገፁ ከይድ ኣሎ እዚ ኩነታት፣ ህዝብኻ ምዕማፅ ዘይዋፅእ ከም ዝኾነ ንዑ ናብኡ ንክበፅሑ ሲ ምናልባት ደፍኦም ክኸውን እሞ እቲ ጉዳይ እውን ናይ ምምሕያሽ ነገራት ከርኢ እውን ክኽእል እዩ ማለት እዩ። ኣብ ዜን በልኩ ኣነ። ኦኬ። ሕጂ ናብቲ ናይ ኤርትራ ኮሚሽን ኦፍ ኢንኳይሪ እቲኦም ተመዚዞም ዘለዉ ተመሊስና፣ እዚኦም ኮሚሽን ኦፍ ኢንኳይሪ እቲ ሓላፍነቱ ከመይ ገይሩ እዩ ዝፍፅም? እቲ ስራሕ እንታይ ይመስል? ክትነግሩና ትኽእሉ ትኾንኩም። ኦኬ፣ ቅድሚ ኣብታ ናይ ኖኤል ሓንቲ ክውስኸሉ፣ ብኢንስቲትዩሽንስ ደረጃ እውን ዝመፅእ ክስታት ወይ ድማ ሓላፍነት፣ ሬስፖንሲቢሊቲ ናይቲ ገበን ኣብ ኢንስቲትዩሽንስ እውን ክወድቕ ከም ዝግምት፣ ኣብቲ ናይ ሕጂ ናብቲ ናይ ሰሜን ኮርያ ክንሪኦ ከለና እቲ ፓርቲ ይኹን እቲ ትካላት ናይቲ ፓርቲ ብገበናት ኢንስቲትዩሽናል ሬስፖንሲቢሊቲ ወይ ድማ ትካላዊ ሓላፍነት ንክወስድ ክወስደሉ ዝግብኦ ጉዳያት እውን ተላዒሉ ነይሩ እሞ ኣብቲ ናይ ኤርትራ እውን ከምኡ ዓይነት ኩነታት ክመፅእ ይኽእል እዩ። ብትካላት ደረጃ ትካላት እንተልዩ ኣትሊስት በቲ ፓርቲ ደረጃ ዝውሰደ ሓላፍነታት እውን ክህሉ ይኽእል እዩ። እቲ ሱፕሪም ሊደር ዝበሃል ናይ ኖርት ኮርያ እውን ብብዙሕ ገበናት ሬስፖንሲቢሊቲ ከም ዘለዎ እዩ ገሊፁ እቲ ሪፖርት። ኣባና እውን ካብኡ ዝተፈለየ ክኸውን ዝኽእል ኣይመስለንን። ስለዚ እዚ ኣሎ። ከመይ ገይሮም እዮም ስርሖም ዝሰርሑ ድበሃል፣ ያው ከምቲ ኖኤል ዝገለፆ ሰለስተ ኮሚሽነራት ኣለዉ። ሴክሬታርያት ከዓ ወይ ድማ ተሓባበርቶም ኢንቨስቲጌተርስ ናብ ዝተፈላለየ ጉዳያት ዝጥምት ኢንቨስቲጌሽንስ ኣልዒሎም ኣለዉ ኦልሬዲ። ኣብ ዝተፈላለየ ቦታታት ከዓ ክሳብ ሕጂ ኣብ ስዊትዘርላንድ፣ ኣብ ዓዲ ጥልያን፣ ሕጂ ከዓ ኣብ ዓዲ እንግሊዝ እቲ ኢንቨስቲጌሽናት ይገብሩ ኣለዉ። ንገሰት ሰብኣዊ መሰላት ዘጋጠሞም ሰባት ወይ ድማ ክገጥም ከሎ ብዊትነስስ ከም መሰኻኽር ኮይኖም ዝቐርቡ ዝረኣዩ ሰባት ከማን ኢንተርቪው ይገብሩ ኣለዉ። ጀነራል ዝኾነ ዳህሳስቲ እቲ ሲትዌሽንስ ከመይ ከም ዝኾነ ከዓ ምስ ፎከስ ግሩፕስ ወይ ድማ ዝተፈላለየ ኣብቲ ጉዳይ ኣፍልጦ ምስ ዘለዎም ሰባት እውን ይራኸቡ ኣለዉ። ከምኡ እንዳበሉ እቲ በቲ ሓደ ሳይድ እቲ ገበን ዝተፈፀመሉ ኩነታት፣ መን ከም ዝፈፀሞ፣ ኣበይ ቦታ ከም ዝተፈፀመ፣ እቲ እንታይ ዓይነት ገበን ከም ዝኾነ ከዓኒ፣ ንኣብነት ኣብ እዚ ኢሊጋል ዲስኣፒረንስስ ማለት እዚኦም ሃለዋቶም ዘጥፍኡ ሰባት ኣበይ ከም ዝበፅሑ ደይ ሓንሳብ ምስ ተወሰዱ ሃለዋቶም ዘጥፍኡ ተራእዮም ዘይፈልጡ ሰባት ናታቶም ጉዳይ ይረኣይ ኣሎ። ምስ ተኣሰሩ ቶርቸር ደጋጠሞም ሰባት ናታቶም ጉዳይ ይረኣይ ኣሎ። ብዘይ ፍትሒ ብዘይ ሕጊ ካብቲ ሕጋዊ ልምት ወፃኢ ወይ ድማ ካብቲ ቤት ፍርዲ ዘይቀረቡ ሰባት፣ ካብቲ ሕጋዊነት ወፃኢ ተኣሲሮም ዘለዉ ሰባት ይረኣይ ኣሎ። ዋላ እውን ምትእሳሮም እንዳፈለጥና ከዓ ኣብቲ ቤት ማእሰርቲ ከዓ ብዘይ ኣገባብ ዝተተሓዙ ሰባት ናይ ሕክምና ድዩ ናይ ቤተሰብ ምርኣይ ድዩ ናይ ሕጋዊ መሰላቶም ዘይተሓለወሎም ሰባት ናይ ዚኣቶም እውን ይረኣይ ኣሎ። ኣብቲ ናይ ናሽናል ሰርቪስ ወይ ድማ ኣብዚ ሃገራዊ ኣገልግሎት ዘሎ እውን እቲ ካብ ግዜ ምንውሑ ዝተለዓለ ብኡ ዝተገፍዑ ኣሽሓት ሰባት ናታቶም ጉዳይ ክረኣይ እዩ፣ ይረኣይ እውን ኣሎ። ኣብ ውሽጢ ከለዉ እውን ግፍዒ ዝተፈፀሞም እዚ እውን ብቐሊሉ ዘይረኣይ ነገራት እዩ። ካብኡ ሓሊፉ ከዓኒ ኣብ ዝተፈላለየ ግሩፕስ ዘጋጠመ ንኣብነት ግህሰታት ናይ ሃይማኖታዊ መሰላት፣ ኣብ እዚ ፍሪደም ኦፍ ኤክስፕሬሽን ወይ ነብስኻ ምግላፅ እዚ ናይ ኤክስፕሬሽን ናቱ ጉዳይ፣ ከምኡ እውን ኣብ ልዕሊ ደቂ ኣንስትዮ ዝበፅሕ ፀገማት ኩሉ እቲ ፆታዊ በደላት እሱ ኩሉ ይረኣይ ኣሎ። ብዝተፈላለየ መንገዱ ዕሙቕ ዝበለን እንደገና ከዓ ዲቴይል ዝኾነ፣ ዲቴይል ክብለክ ከለኹ በዓል መን እዮም ገፋዕቲ፣ መዓስ እዩ ኸ እዚ ግፍዒ ተፈፂሙ፣ ብኸመይ ኩነታት እዩ ኸ፣ ኣብ እንታይ ዓይነት ኩነታት እዩ ተፈፂሙ ዝብል ዲቴይል ዝኾነ ሕቶታት እንዳልዓሉ ነቶም መሰኻኽር ወይ ድማ ነቶም ተበደልቲ የዘራርቡ ኣለዉ። እዚ ናብ ሓደ ሪፖርት ኮምፓይል ክኸውን እዩ ማለት እዩ። ኣብኡ ክልተ ነገር እዩ ድኸውን። እቲ ሪፖርት ክቐርብ እዩ ከም ዘለዎ፣ ግን ከዓኒ ሬኮመንዴሽንስ ከቕርቡ እዮም። ኣየናይ ዓይነት ግህሰት ከም ዘጋጠመ፣ ብፍላይ ከዓኒ እቲ ክራይምስ ኣጌንስት ሂውማኒቲ ድብል ነገር ነቲ ትሬሽሆልድ ከም ዝበቅዕን ከም ዘይበቅዕን ከዓ ኤስታብሊሽድ ክኸውን እዩ ማለት እዩ እቲ ኣብ ልዕሊ ኤርትራውያን ድበፅሕ ደሎ። እሞ ሓንቲ ክምልኣላ ደልየ ኣለኹ፣ ክሳይ ዶ ክብል? ኦኬ፣ ኖኤል ቀፅል። ያ፣ ኣንተወይ ሰላም ክትምልሽ ከላ ናይ እቲ ሓላፍነት ኣበይ ጠጠው ብል፣ እንታይ ዓይነት ጭብጥታት ምስ ተረኽበ እዩ ሓደ ሰብ ብሕጊ ክሕተት ዝኽእል ዝብል ነጥቢ ኣልዒላ ተዛሪባ ነይራ። እሞ ኣብዚ ናይ ኖርት ኮርያ ተመሊስና ተርእናዮ፣ እንታይ ኣሎ ብኢንተርናሽናል ሎ፣ ፕሪንሲፕል ኦፍ ኮማንድ ኤንድ ሱፔሪየር ሪስፖንሲቢሊቲ ዝበሃል ነገር ኣሎ። ሕጂ እንታይ እዩ፣ ኣብ ንስኻ ትእዝዞም ወይ ከዓኒ ኣብ ትሕቲ ትእዛዝካ ዘለዉ ሰባት ንሓላፍነት ትሽከም ኢኻ ማለት እዩ። ስለዚ እንተ ደኣ ሓደ ኣብ ሓላፍነት ዘሎ ሰብ ኣብ ትሕቲኡ ዘለዉ ወይ ናብኡ ሪፖርት ዝገብሩ በደል እንድሕረ ፍፅሙ ኣለዉ ኮይኖም እሞ ከዓ ፈሊጡ ጠጠው ከብሎም ፍቓደኛ እንተዘይኮይኑ ወይ እንተዘየበሎም ኣብ ሕጊ ተበፂሑ ዋላ ንሱ ባዕሉ እሰርዎም ቅተልዎም ደኣ ኣይበል እምበር እቲ ተገብረ ግፍዒ ንዕኡ እውን ብሕጊ ክሕትቶ ክእል እዩ ማለት እዩ። ስለዚ እዚ ክሳዕ ላዕሊ ክበፅሕ ይኽእል፣ ከምኡ እውን ኣብቲ ሰንሰለት ናይ ሓላፍነት እውን ኣብ ዝተፈላለየ ደረጃታት እውን ክጥቀሙሉ ይኽእሉ እዮም ማለት እዩ ነዛ ጉዳይ እዚኣ። ኣብ እንድሕር በንጻሩ ርኢና ኸኒ እንድሕር ሓደ ሓላፊ ብክንደይ ሓይሊ ነቶም ኣብ ትሕቲኡ ዘለዉ እቲ ገበናት የስርሖም እንድሕር ኣሎ፣ ዘይደልይዎ ኮይኖም የስርሖም እንድሕር ኣሎ። ሕጂ እዚኣቶም ሰባት እዚኣቶም ከኒ ብዓይኒ እዚ ኮሚሽን ብኸመይ ክረኣዩ ይኽእሉ ኢልኩም ትሓስቡ? ወል፣ ኣነ እንታይ ምበልኩ፣ መቸም እቲ ሓበሬታ ካበይ ይመጽእ እንድዩ? እንተ ደኣ ባዕሎም ከምዝን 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 ትእዛዝ መጺኡና፣ ሕጂ ንኣብነት ሓደ ሓደ ግዜ ኣሎ፣ ናይ ሕጊ ክኢላ ኣይኮንኩን፣ ሶ ምናልባት እዚ ድብሎ ምስ ቁሩብ ጨው ኣስተማቒር ምውሳዱ ኣገዳሲ እዩ። ግን እንታይ ምበልኩ፣ እንተ ደኣ ሓደ ሓደ ግዜ ምርጫ ኣብ ዘይብልካ ኩነታት ክትበጽሕ ትኽእል ኢኻ። ወይ እዚኣ ግበር ወይ ንዓኻ ክትወርደካ እያ ዝዓይነቱ ምርጫ። ስለዚ ኣይ ቲንክ ከከምቲ ኩነታቱ ዝምዘን ኮይኑ እዩ ዝስምዓኒ ንዓይ። ምክንያቱ እቲ ጭብጥታት ናይ እንታይ መዓዝ እንታይ ገይሩ ዘይኮነሲ ኣብ ከመይ ኩነታት ኣብ ከመይ ዝበለ ኣጋጣሚ ብናይ መን ትእዛዝ ብናይ መን ሓላፍነት መን ነይሩ ካልእ እንታይ ዕድላት ወይ ምርጫታት ነይርዎ እቲ ሰብ፣ ኣይ ቲንክ እዚ ኩሉ እውን ኣብ ግምት ክኣቱ ዝኽእል ነገር እዩ ዝመስለኒ። ኦኬ፣ ሕጂ እቲ ናይቲ ኮሚሽን ኦፍ ኢንኳይሪ እቲ ዝኸደሉ ንክንደይ ግዜ እዩ እዚ ስርሑ እዚ ንክቕፅል? ሊሚት ኣለዎ ድዩ እቲ ግዜ እቲ? እወ፣ ጎረቤት ሰማዕና። ንሕጂ ንዓመት እዩ እቲ ግዜ። እቲ ዓመት ከዓ ኦልሬዲ ካብቲ ዝተኣወጀሉ ወይ ድማ ካብቲ እቲ ማንዴት ዝተዋህበሉ ካብ ጁን ጀሚሩ እዩ ዝቁፀር። ስለዚ ኦልሬዲ ካብ 6 ወርሒ ንላዕሊ ከድና ኣለና ማለት እዩ። ከምኡ እንዳበለ ክቕፅል እዩ። ንዓመት እዩ እቲ ኢንኳይሪ ክቕፅል። ስለዚ ስጋብ ወርሒ 6 ናይዚኣ ዓመት እዚኣ እዩ ዘሎ ማለት እዩ። ኦኬ። ምናልባት ኣብኣ ፈይሩስ ክምልኣላ ዝደሊ ነገር ተላ፣ እቲ ዕድመ ናይቲ ኮሚሽን ክሳዕ ወርሒ 6 ደኣ ይኸይድ እምበር፣ እቲ ሓበሬታ ወይ ጭብጥታት ናይ ምእካብ ግዜ ግን ገደብ ኣለዎ። ምክንያቱ ግዜ እውን ኣድልዮም እዩ። እንታይ ዓይነት ሓበሬታ ረኺቦም፣ ከመይ ገይሮም ኣብቲ ፀብፃቦም እትውዎ ምእንቲ ኩሉ ክመዝንዎ ግዜ ከድልዮም እዩ። ሕጂ መጀመርያ 31 ጃንዋሪ እዩ ነይሩ። ዝኾነ ኤቪደንስ እንተ ደኣ ብኢሜይል እውን ምስዳድ ስለ ዝከኣል፣ 31 ጃንዋሪ ነይሩ። ግን ምዝናቶም ምንቅስቃስ ብሕልፊ ኣብ ዓዲ ጥልያን ድሮ ከይዶም ነይሮም፣ ኣብ ስዊትዘርላንድ እውን ከይዶም ነይሮም። ሕጂ ብዓዲ እንግሊዝ መፂኦም ኣለዉ። ብድሕሪ ሕጂ እውን ናብ ካልኦት ሃገራት ኣብቲ እተን ዕድመ ዝሃብኦም ሃገራት ክኸዱ መደብ ኣለዎም። ሕጂ ነዚ ናቶም ምንቅስቃሳት ሓደ ኣጋጣሚ ፈጢሩ እዩ። ምክንያቱ እቲ ኣፍልጦ ናይቲ ጉዳይ ምናልባት ክብ እንዳበለ ከይዳ ኣሎ በብመዓልቱ። ሕጂ እቲ ጠለባት ናይ ፀብፃብ ናይ ምቕራብ ንፈልጦ ኣለና፣ ዝረኣናዮ ኣለና፣ ዝሰማዕናዮ ኣለና ዝብሉ ሰባት እንዳበዝሐ መፂኡ ማለት እዩ። ሕጂ 31 ጃንዋሪ እኹል ከም ዘይኮነ ተገንዚቦም ሕጂ ክሳዕ መወዳእታ ፌብሩዋሪ ኣናዊሖም ኣለዉ ማለት እዩ። ሕጂ ምክንያቱ እቲ ዝእክብዎ ዘለዉ ሓበሬታ ብኣፋዊ መንገዲ ክኸውን ይኽእል፣ ቃል ብቓል ኢንተርቪው እንዳገበርካ፣ ኢንተርቪው መሳሊ ኣብቲ ዓዲ መፂኦም ተለዉ ማለት እዩ። እንተዘይኮነ ከዓኒ ብፅሑፍ እውን ክስደድ ይከኣል እዩ። ናቶም ኢሜይል ኣድረስ ኣብቲ ዌብሳይት ናቶም ወፂኡ ኣሎ። ግን ምናልባት ዝኾነ ሰብ ዝፈልጦ ኣለኒ ኢሉ ክሕብር ዝደሊ፣ coieritrea@ohchr.org እያ እታ ኢሜይሎም። ናብኦም ፅሒፎም ናቶም ኮንታክት ወይ መራኸቢ ኢሜይሎም ድዩ ቴሌፎኖም ድዩ፣ እቲ መሳሊ ወሲኾም ትፅሒፎምሎም እንተ ደኣ ክከታተልዎ ወይ መሊሾም ፎሎ ኣፕ ገብርዎ ዝደልዩ ነገራት እንተሎ፣ ደው ኢሎም ባዕሎም እቲ ዘድሊ ጭብጥታት ካብኣቶም ክረኽቡ ይኽእሉ እዮም ማለት እዩ። ግን ምናልባት ከስምረላ ዝደሊ ነገር እንተላ እንታይ እያ? ምስጢራውነት ናይቲ ዝወሃብ ሓበሬታ እዩ። ምክንያቱ ምስዚ ዘሎ ናይ ፍርሕን ናይ ራዕድን ኩነታት ህዝብና፣ ብዙሓት ሰባት ይፈርሑ እዮም። ኣነ ክንደይ ርኤ ክንደይ ክሳይ ኣቢለ ግን ተተዛሪበ ከዓ ንኻልኦት እውን ክገዶም ስለ ዝኽእል፣ ሱቕ ምባል ትሕሸኒ ናይ ዝብል ፍርሒ ኣሎ እንድዩ። ሕጂ ነቲ ኮሚሽን ዝወሃብ ሓበሬታ እዚ ብምስጢር ክዕቀበለይ ይደልየ እንተ ደኣ ኢሉ ሓላፍነት ኣለዎም ንሳቶም ክዕቅቦ እቲ ናይቲ ሰብ ሓበሬታ ወይ ንዕኡ ከለልዮ ዝኽእል ኩነታት፣ ከለልዮ ዝኽእል ሓበሬታ ዓቂቦም እቲ ኣብቲ ጸብጻቦም ክጽሕፍዎ እዮም ማለት እዩ። ግን ኣብቲ ከምቲ ኣንተ ወይ ሓቢረ ክነበርኩ ዝእክብዎ መዝገብ ናይ ግፍዕታት ወይ ናይ ገፋዕቲ ግን እቲ ሽማት ክኣቱ እዩ ማለት እዩ። ስለዚ ነቶም ሓበሬታ ክህቡ ዝደልዩ ሰባት ዋላ ሓንቲ ክፈርሑ ከም ዘይብሎም ምናልባት ከዘኻኽር ደሊ። ምክንያቱ ኣብዚ ጉዳይና እንተ ደኣ ተበዲልና ከይኣክልሲ ብዛዕባ በደልና ከይንዛረብ ከዓ መሊስና እንድሕር ንብጠለና ሳልሳይ ካልኣይ በደል እዩ ዝኸውን ዘሎ። እሞ ምናልባት ካብዚ ፍርሒ እዚ እቲ ሰብ ወፂኡ ምናልባት ይኣክል ናይ ዝብለሉ ደረጃ ክበፅሕ ተስፋ ገብር። መቸም ዝኣክል ሓበሬታ ክህብ። ሕጂ ኖኤል ልክዕ ኣብኣ ከለኻ እቲ ኣብቲኣ ሓበሬታ ዘላ ኣስፋሕ ኣቢልካ ቁሩብ ክትነግረና እንታይ ዓይነት ሓበሬታ እዩ? ኣብቲ ቅትለት ጥራሕ ድዩ ዝውሰን ወላ ስጋብ እንታይ ሒዙ ክመፅእ ይኽእል ኤርትራዊ ዝብሎ ኣለኒ ዝበለ ሰብ ማለት እዩ? ሕጂ ኣብታ ሓበሬታ ክትነግረና ቁሩብ። እወ፣ ጽብቕቲ ሕቶ እያ እዚኣ። ምክንያቱ ሲ ብዙሕ በደል ከምዚ ንቡር ጌርና ንወስዶ ኣለና መስለኒ። ሕጂ ሓደ ሰብ ስቕ ኢሉ ተኣሲሩ ካብ 2 መዓልትስ ከምዚ ደሓን ጌርካ ትወስዶ። ኦይ፣ ዘይ 2 መዓልቲ እየን ነይረን፣ ዋላ ሓንቲ ገለ ኢልካ ሸለል ትብሎ። ግን እንታይ እዩ እቲ መሰረታዊ መበገሲ ናይዚ ግፍዕታት ዝበሃል? ኣብቲ ናይ Universal Declaration of Human Rights ተፃሒፉ ዘሎ መሰረታውያን መሰላት ናይ ወዲ ሰብ፣ ሓደ ወዲ ሰብ ብሓፂሩ ነፃ ኮይኑ ክነብር ከም ሰብ መጠን መሰል ኣለዎ። ሕጂ ምዚ ነፃነቱ፣ እዚ ነፃነቱ ወይ ክድረት ወይ ክዕንቀፍ ዝኽእል እቲ ሰብ ናይ ካልእ ነፃነት እንተ ደኣ ካብ ሕጊ ወፃኢ ብዝኾነ መንገዲ ገፊዑ ማለት እዩ። ሕጂ ከምኡ ተገይሩ ብቤት ፍርዲ ይኹን ብካልእ ሕጋዊ ትካላት ናብ ማእሰርቲ ናብ ካልእ ምስ ተፈርደ እቲ ነፃነቱ ይውሰደሉ ማለት እዩ። እንተዘይኮነ ግን ብዘይ ሓደ ምትእትታው ናይቲ መንግስቲ ክነብር መባእታዊ መሰል እዩ ከም ሰብ መጠን። ስለዚ ዝኾነ ካብዚ መባእታዊ መሰል ዝፃረር ነገራት ካብ ሕጊ ወፃኢ እዩ። ብሕልፊ ብቤት ፍርዲ ዘይተበየነ ኮይኑ ማለት እዩ። ሕጂ ኣብ ቅትለት ነተኩር፣ ምናልባት ቅትለት እቲ ዝኸፍአ እቲ ዝዓበየን ግህሰት ስለ ዝኾነ እምበር ናይ ምስዋር ኣሎ፣ ሰብ ዝሳወሩ፣ ወይ ናይ ስቃይ ምውራድ ኣሎ፣ ናይ ቶርቸር፣ ወይ ከም ድላይካ ንኸይትዛረብ ትልጎም ኣሎ። ኣብ ስራሕ ድዩ፣ ኣብ መዓልታዊ መነባብሮኻ ድዩ፣ ኣብ ገዛውትኻ ድዩ፣ ናይ ምንቅስቃስ ምሕፃር ኣሎ፣ ኣብ ድላይካ ክትከይድ ኣይትኽእልን። ስለዚ በቲ ሰፊሕ ማእዘን እዩ ዝረአ ዘሎ መባእታዊ ሰብኣዊ መሰላት ክንብል ከለና። ስለዚ እቲ ሰብ ንቕድሚት መፂኡ ዝህብ ሓበሬታ ከዓኒ ንዕኡ እቲ በደል ወሪድዎ ክኸውን ይኽእል፣ ግዳይ ናይቲ በደል ክኸውን ይኽእል፣ ንዓይሲ ከምዝን ከምዝን ኮይነ ኢሉ ክዛረብ ይኽእል። ግን ዓይነት ወይ ከዓኒ ናይቲ ኤቪደንስ ዲግሪ ኣለዎ። ሕጂ ካልእ ሰብ እውን ኣብ ቤተሰቡ ዝወረዶ እንተኮይኑ፣ ኣነ እወ ንሓወይ ንሓፍተይ ነቦይ ነደይ ንዓባየይ ከምዚ ወሪዱ ክብል ይኽእል። ኣብ ደቂ ገዛውተይ እውን ከምዚ ወሪድዎም ክብል ይኽእል። ኣዝማደይ ከምዚ ወሪድዎም ክብል ይኽእል። ትፈልጦ ዘለዎ ማለት እዩ። ካብዚ ሰጊርና ከዓኒ ዝሰምዖ ነገራት ክህሉ ይኽእል። ንኣብነት ኣብ መዓስከራት ከለዉ ብሕልፊ ሃገራዊ ኣገልግሎት ዝነበሩ ኣብ ሓደ ወፊሮም ምስ ተመልሱ ኣብኡ ዝረኣይዎ ንሓደ ይሕብርዎ ማለት እዩ። ሕጂ ዓርከይ ኣብዚ ዕለት እዚ ኣብ ክልሳይ በፂሖም ምስ መፁ ከምዚ ኢሉ ነጊሩኒ እንተኢሉ እውን እዚ እውን ሓደ ሓበሬታ እዩ። ስለዚ ኣነ እንታይ ክደፍኣላ ደሊ መስለኪ፣ ዝኾነ ዝሰማዕናዮ ዝረኣናዮ ነገራት ምሕባር ድሕር ክንብል የብልናን። ድሓር እቲ ሚዛን ናይቲ ሓበሬታ ንህቦም ዘለና ምስቲ ዘሎ ሓበሬታ ባዕሎም ኣይናይ ርትዓዊ እዩ ኣይናይ ኣይኮነን ናይ ምምዛን ወስዱ፣ ምምዛን ይመዝንዎ ማለት እዩ። ከምኡ እውን እንተ ደኣ ተኸታታሊ ቃለ መሕተት ክገብሩ ደልዮም ከዓኒ ተራኺቦም ዝያዳ ሓበሬታ ክእክቡ ይኽእሉ ማለት እዩ። ስለዚ ዝኾነ ካብ ሕጊ ወፃኢ ዝተገብረ በደል ንእሽተይ ይኹን ረዚን ካብ ምሕባር ዓዲ ክንውዕል የብልናን እብል ኣነ ብወገን ኣብዚኣ። ሕጂ ቅድሚ ናብቲ ንጥፈታትኩም ኣብ ለንደን ቅድሚ ምኻድና ሓንቲ ንእሽተይ ሲናሪዮ ክህበኩም እሞ ካብኣ እንታይ ክትመፅእ ትኽእል ክትገልፁለይ። ሕጂ ንኣብነት ኮሚሽን ኦፍ ኢንኳይሪ ስርሓ ኣቕሪባ ንየማነ ማንኪ ከም ሓደ ዓቢ ገበን ዘለዎ ኣቕሪባቶ ኣላ ንበል፣ ኣብ ክሪሚናል ኮርት፣ ኢንተርናሽናል ክሪሚናል ኮርት ከዓ ክቐርብ ኣለዎ ኢላ ወሲና ንበል፣ ነቲ ህዝቢ ንክርድኦ ኢለ እየ። ሕጂ እዚ ሰብ እዚ ኣብ ስዊድን መፂኡ እንድሕር ሰሚናር ክገብር እንድሕር ኮይኑ ነፃ ድዩ ወላ ክሕተት ይኽእል እዩ? ናብቲ ኮርት ክቐርብ ይኽእል እዩ? እንታይ እዩ? እንታይ ኣብዚኦም ሰባት እዚኣቶም ኣብ ኣስመራ ዘለዉ ከምዚ ዓይነት እንድሕር ቀሪብዎም፣ እንድሕር ኣብ ልዕሊኦም ከምዚ እንድሕር ተወሲኑ ሲ ናቶም ምንቅስቃስ ድዩ ክውሰን? እንታይ እዩ ክግበረሎም ዝኽእል ቁሩብ? እቲ ኮሚሽን ሬኮመንዴሽን እዩ ዘሕልፍ። እቲ ኮሚሽን ናብቲ ዝመዘዞ ኣካል፣ ናብቲ ሂውማን ራይትስ ካውንስል ሬኮመንዴሽን ከቕርብ እዩ። እቲ ጉዳይ ከዓ ናብ ውድብ ሕቡራት ሃገራት እውን ናብ ሴኩሪቲ ካውንስል ከዓ ክምራሕ እዩ። ድሓር ብድሕሪኡ እዩ ናብ ኢንተርናሽናል ኮርት ክኸይድ ከይከይድ ኣብኡ ክውሰን እዩ። ኣብዚ እዋን እዚ እንድሕር ከምቲ ዝሃብዮ ሴናርዮ ክሳዕ ናብ ኢንተርናሽናል ኮርት ዝቐርብ ጉዳይ ናይ ክራይምስ ኣጌንስት ሂማኒቲ እሱ ኤስታብሊሽ ጌራ ማለት እዩ። እሱ ኤስታብሊሽ ከም ዝኾነ እንድሕር ኮይኑ በቲ ዝመፀ ኤቪደንስ እወ እዚ ሰብ እዚ ብኢንተርናሽናል ኮርት ዝድለይ ክሪሚናል ይኸውን። ከምኦም ኩሎም ናብ ኢንተርናሽናል ኮርት ዝኸዱ ሰባት ከም በዓል ሚሎሶቪች ከም ካልኦት እውን ወይ ከምቶም ሕጂ ዝድለዩ ዘለዉ ሰባት ከምኡ ክኸውን እዩ ማለት እዩ። ግን እቲ ፕሮሰስ ደጊመ ክስታይ ክብሎ እዚ ናይታ ኮሚሽን ጉዳይ ምሕላፍ እዩ። እቲ ፋይንዲንግስ እቲ እታ ኮሚሽን ዝረኸበቶ መርሚራ ዝረኸበቶ ግህሰት መሰላት እቲ ትሬሽሆልድ ማለት ክሳዕ እንታይ እንታይ ዓይነት ግህሰታት ከም ዘጋጠመ እዚ ከዓኒ ክራይምስ ኣጌንስት ሂማኒቲ ክበሃል ይከኣል ድዩ ኣይከኣልን ንዝብል ሕቶ ምምላሽ ብድሕሪኡ ከዓ በዓል መን እዮም ወይ ኣየኖት ትካላት እየን ንዝብል ሕቶ ምምላሽ። ሕጂ ከምቲ ዝተረዳእና እቲኣ ኮሚሽን ኦፍ ኢንኳይሪ ትውስኖ ዘይኮነትሲ ንሳ እቲ ሬኮመንዴሽንስ ካብቲ ናታ ዝኣከበቶ ሓበሬታታት ናብቲ ሴኩሪቲ ካውንስል ኣቕሪባ ኣብ መወዳእትኡ ዝውሰን ውሳኔታት እዩ። ኣብቲ ናይ ናብ ሕጊ ክቐርብ ድዩ ኣይቀርብን ስጋብ ኣብኡ ግን ብዙሕ መንገዲ ኣለና። ሓቂ? እወ። ኣብኡ ከዓኒ ንሕና እውን ብዙሕ ክንገብሮ ነገር ዘለና ነገራት ኣሎ። እቲ ስራሕና ሎቢ ምግባር ኣሎ። እሱ ድሓር ኣብቲ ድሒሩ ዝመፅእ ጉዳያት ኣለና ማለት እዩ። ንዕኡ ነቲ ኩነታት እቲ ኣብቲ ኣጀንዳ ዘፅንሖ እተን ሃገራት ከዓ እቲ ዝግባእ ውሳኔ ወይ ድማ ነቲ ጉዳይ ዝግብኦ ኣቃልቦ ንክገብራሉ ክንገብሮ ዘለና ነገራት ኣሎ ካብ ሕጂ እውን። ምናልባት ፌሩዝ ኣብኣ ሓንቲ ክምልእ፣ መቸም እቲ ሬኮመንዴሽን በቲ ዝረኽብዎ ሓበሬታ ወይ ጭብጥታት እንድዩ ክውሰን። ስለዚ ናይ ነብሲ ወከፍ ኤርትራዊ ኣብዚ ጉዳይ እዚ ኣነ ሓበሬታ ኣለኒ ወይ ዝብሎ ኣለኒ ኢሉ ነቶም ኮሚሽን ክቐርቦም ከሎ ንፁር ዝኾነ ሓበሬታ ንክቐርብ ኣድላይ እዩ ማለት እዩ። ሕጂ ሓበሬታ ወይ ከዓ ኢንፎርሜሽን እዩ ዝድለ ዘሎ እምበር ርእይቶ ኣይኮነን። ሕጂ ምናልባት ኣብ ትንተና ናይ ምኻድ ተንደንሲስ ኣለና ኩሉ ግዜ ናይ ሓደ ነገር ክንርኢ ወይ ክንሰምዕ እንከለና፣ ግን እቲ ዝድለ ዘሎ ጭብጥታት ማለት ኣብዛ መዓልቲ እዚኣ ኣብዛ ሰዓት እዚኣ በዛ ቦታ እዚኣ ክስቶ ንክስቶ ከምዚ ገይርዎ ወይ በዚ ግዜ እዚ ኣብዝን ናብዝን ክንከይድ ከለና ወርሒ ክንዲ ዝኸውን ነይሩ ከምዚ ኣጋጢሙ ኢልካ ናይ ዝርዝር ዝኾነ ንፁር ዝኾነ ሓበሬታ ናይ ምሃብ ሓላፍነት ኣለና። ሕጂ ምናልባት እውን እቶም ኣብዛ ወርሒ እዚኣ ፅሒፎም ፀብፃቦም ወይ እቲ ምስክርነቶም ከቕርቡ ዝዳለዉ ዘለዉ ሰባት ምናልባት እዚ ኣብ ግምት ኣእትዮም ኣብቲ ጭብጥታት ኣተኪሮም ዝያዳ ተዝፅሕፍዎ ነቲ ናቶም መምዘንን ነቲ ናቶም ሪፖርት እውን ሓጋዚ ምኾነ እብል። ኦኬ፣ ሕጂ ኣብ ለንደን ኣብ ዓዲ እንግሊዝ እዮም ቀንዮም። እቲ ስራሕ ብጣዕሚ ሄክቲክ ገይሩኩም ከም ዝነበረ ዝተሓባኣና ኣይኮነን። ሕጂ ብዛዕባ እቲ ስራሕ ቁሩብ ከተዕልሉና ብኣኺ ክጅምር። ሰላም፣ ከመይ ረኺብኩሞ? እንታይ ክግበር ይቐንዩ? ነቲ ብሕጂ እቲኦም ኣባላት ናይታ ኮሚሽን ንዝበፅሕወን ሃገራት ከመይ ዓይነት ምድላዋት ክገብራ ኣለዋ ኢልክ ትሓስቢ ወገንኪ? ኦኬ፣ እወ፣ ብዙሕ ዝተምሃርናሉ ንሕና እውን ከም ሂማን ራይትስ ኣክቲቪስት ብዙሕ ዝተምሃርናሉ ፕሮሰስ እዩ ነይሩ። እቲ ዝገበርናዮ ምናልባት ንካልኦት ኣብ ካልኦት ሃገራት ወይ ኣብ ካሊእ ኩነታት ቀሊል ነገር ክመስል ይኽእል እዩ። ምክንያቱ መብዛሕትአን ዓበይቲ ኦርጋናይዜሽንስ ብዙሕ ፋንዲንግ ዘለወን፣ ሙሉእ ግዜኦም ወፍዮም ዝሰርሑ ሰባት ዘለወን፣ ብዙሕ ሪሶርስስ ኢንፎርሜሽን ኣብ ዘለዎ ኩነታት ዝሰርሕሉ ኩነታት እዩ ዘሎ። ኣባና ኣብ ኤርትራውያን ከምቲ ትፈልጥዮ ከምኡ ይኮነን። ኩላህና ከም ናይ ትርፊ ግዜ ስራሕና፣ ብዘይካ ውሑዳት ሰባት፣ ኩላህና ከም ናይ ትርፊ ግዜ ስራሕና ዝሓዝ፣ ኣብቲ ኣብ ልዕሊ ስራሕና፣ ናይ ትርፊ ግዜ እኳ ተዘይኮነ ኣብ ልዕሊ ናይ መደበኛ ስራሕና ዝሓዝናዮ ነገር ስለ ዝኾነ ከቢድ ኦርጋናይዜሽን ዘድልዮ እዩ። ምክንያቱ ኩሉ ሰብ ነንእሽተይ ስራሕ ክሰርሕ ክኽእል ኣለዎ። ስለዚ እቲ መጀመርያ ዝገበርናዮ ነገር እንታይ እዩ ነይሩ? እተን ክሰርሓ ኣብዚ ጉዳያት እዚ ዝነጥፋ፣ ኣብዚ ጉዳያት እዚ ኢንትረስት ዘለወን ኦርጋናይዜሽንስ፣ ናይ ሰብኣዊ መሰላት ተጣበቕቲ ኦርጋናይዜሽንስ ተራኺብና እቲ ስራሕ ኢና ተመቓቒልናዮ በብቲ ናህና ስፔሻሊዝም ወይ ድማ በብቲ ንሕና ንነጥፈሉ ኩሉ ሻዕ ጉዳያትና ማለት እዩ። ንነዊሕ ግዜ እውን ተመክሮታት ዝገበርናሉ ኣርእስትታት ተመቓቒልና። ንኣብነት እዚ ኖኤል ድመርሖ ኦርጋናይዜሽን Eritreans for Human and Democratic Rights ይበሃል። ካብ 2001 ጀሚሩ ኣብቲ ጉዳይ እቶም ሃለዋቶም ዘይፍለጥ ሰባት ኣብ ዝተፈላለዩ ማእሰርታት ዝጠፍኡ ናታቶም ጉዳይ ሒዙ ነዊሕ ዓመት ዝከታተል ኦርጋናይዜሽን ስለዝኾነ ናብኡ ኣተሉ። እቲ ኣነ ዝንቀሳቐሰሉ ዝመርሖ ኦርጋናይዜሽን ከዓ ሪሊዝ ኤርትራ በሃል፣ ብጉዳይ ሃይማኖታዊ ግህሰት ሃይማኖታዊ መሰላት ዝንቀሳቐስ ኦርጋናይዜሽን እዩ። ሶ ናብኡ ኣድሂብና ማለት እዩ። ስዌራ ሂውማን ራይትስ ሰንተር ከዓኒ ብዛዕባ እቲ ጉዳይ ጋዜጠኛታትን ፍሪደም ኦፍ ኤክስፕሬሽን ንብሎ፣ ኣብቲ ጉዳይ እቲ ብዙሕ መፅናዕትታት ዝገበረን ምክትታል ናይቶም ሃለዋት ናይቶም ጋዜጠኛታት ተኣሲሮም ዘለዉ ዝገብር ኦርጋናይዜሽን ስለ ዝኾነ ናብቲ ጉዳይ እቲ ተመሪሑ ማለት እዩ። ብኡ ከዓ ናይ ኩላህና ስራሕ ክመርሖ ቀንዩ ሓውና ያሲን። ከምኡ እውን ስድሪ፣ እሳቶም እውን በቲ ናይ ናሽናል ሰርቪስ ወይ ድማ እዚ ናይ ሃገራዊ ኣገልግሎት ጉዳይ ብዝተመልከተ፣ ሓውና ሱሌማን ከዓ ንዕኡ ክከታተለልና ቀንዩ ማለት እዩ። በብቲ ናህና ስፔሻሊዝም ሽዑ ምስክርነቶም ክህቡ ዝኽእሉ ሰባት ክንደሊ ጀሚርና። ከምኡ እውን ነቲ ኩሉ ሰብ ከዓኒ ክፈልጥ እቲ ኩነታቱ፣ እቲ ክግበር ዘለዎ ነገር እንታይ እንታይ ከም ዝኾነ፣ ከመይ ጌርካ ከም ዝግበር ከዓ ዝሕብር ወርክሾፕስ ከዓ ኣዳሊና ኣብ ለንደን ከምኡ እውን ኣብ በርሚንግሃም። ካብኡ ነቶም ሓገዝ ዘድልዮም ሰባት ከዓ ሰፖርት ማለት ሓበሬታ ኣብ ምሃብ፣ ናይ ፍትሒ ድዩ፣ ናይ ቋንቋ ፀገም ድዩ፣ ናይ ኩሉ እቲ ዘሎ ፀገማት ዝፍትሓሉ መገድታት ክንደሊ፣ ቆፀራታት ክንሕዝ፣ ኣብቲ ቦታ ዘድሊ ምድላዋት ክንገብር፣ ምስተን ሴክሬታርያት ኣብቲ ሎጂስቲካል ዝኾነ ነገር ከዓ ክንተሓባበር ክንተሓጋገዝ ቀኒና። ካልኦት ኦርጋናይዜሽናት እውን ነይረን። ንኣብነት ናይ ደቂ ኣንስትዮ ማሕበራት፣ ናይ ስደተኛታት ማሕበራት እውን ነይሮም። ምስኣታቶም እውን ብቐረባ ንሰርሕ ነይርና። ኣብቲ እቶም ኮሚሽን ከምኡ እውን ሴክሬታርያት እውን ኣብዚ ምሳና ኣብ ለንደን ዝነበሩሉ እዋን ከዓኒ ፎከስ ግሩፕስ ኣብቲ ጉዳያት ጥራሕ ናብ ነብሶም ዝበፅሐ ወይ ድማ ከም መሰኻኽር ጥራሕ ከይኮኑስ ግን ኣብቲ ጉዳይ ጥብቕ ዝበለ ርድኢት ዘለዎም ሰባት ኣብ ዝተፈላለየ ግህሰት ተላዒሉ ዘሎ ጉዳያት ኣብቲ ኣሰራርሕኡ ኩነታቱ ዝርድኦም ሰባት፣ ሕውነታዊ ምድንጋፅ ምትሕብባር ዝተረኣዮ ስራሕ እዩ ነይሩ። እወ፣ ከምዚ ሰላም ዝበለቶ እዩ። ምናልባት ብዙሕ ዝምላኣሉ የብለይን። ጥራሕ እንታይ ነይሩ፣ እቲ ግዜ ኣብ መወዳእታ እናተቓረበ ከይድ ከሎ እቲ ኣፍልጦ ናይ ኤርትራውያን እንዳዛየደ ከይዱ፣ ኣብ መወዳእታ ብዙሓት ሰባት ከማን ምስክርነት ክህቡ ዝደልዩ ግን ዕድል ዘይረኸቡ ነይሮም ማለት እዩ። እዚ ምናልባት እንታይ ኣምፅዎ እቲ ፀገም፣ እቲ ኣብዚ ዓዲ ክመፁ ከም ምዃኖም ዝሓበሩና ድንጉ ኢሎም እዮም ነይሮም ቁሩብ። ሕጂ እቲ ዘድሊ ምድላዋት ቀልጢፍና ክንገብር ኣይከኣልናን። ሕጂ ንሱ ቁሩብ ኣጓይና ማለት እዩ። ግን ብሓፈሽኡ ሲ ኣስታት 100 ገለ ዝኾኑ ሰባት ረኺቦም ምስክርነት ናቶም ወሲዶም ዝብል ግምት ኣለና ማለት እዩ። እዚስ ፅቡቅ እዩ ነይሩ ብዝኾነ ብኩሉ መዐቀንታት። ኦኬ፣ ከምቲ ኣብ መወዳእትኡ ተራና እንታይ እዩ ከም ኤርትራውያን እንዲ ሓተኩም ሓሲበ፣ ግን ከምቲ ክትብልዎ ዝፀናሕኩም ኣግሂድና እቲ ዝተራእየን እቲ ዝተገብረን ከይፈራሕናን ከይሰንበድናን ነቲ ኮሚሽን ምንጋር ኣድልየና። ግን ምናልባት ንስኻትኩም ከዓኒ ክትውስኹላ ትደልዩ ትምሕር ኣለኹም ኣብ ተራ ናይ ኤርትራውያን ማለት እዩ፣ ኣብዚኣ ስርሒት እዚኣ ናይ ኮሚሽን ኦፍ ኢንኳይሪ። እሱ እዩ እቲ ዝዓበየ ስራሕ፣ እቲ ዝገጠመ ክሳብ ሕጂ እውን ዝቕፅል ዘሎ ግህሰታት ኩሉ ክለዓል ኣለዎ፣ ክዝረብ ኣለዎ፣ ክስነድ ኣለዎ። እዚ ከዓ ንሕና ኤርትራውያን ጥራሕ ኢና ክንገብሮ ንኽእል። ምክንያቱ እቲ ጉዳይ ኣባና ንዓና ዘጋጥመና ዘሎ ነገር ስለ ዝኾነ። ስለዚ እቲ ሰብሲ እዚኣ ንእሽተያ ወይ እዚ ካልኦት ሰባት ክዛረብሉ ይኽእሉ እንድዮም ዝብል ነገር ክህሉ የብሉን። እቲ ኣብ ልዕሌና፣ ኣብ ልዕሊ ኣዝማድና፣ ኣብ ልዕሊ ኣሕዋትና፣ ኣብ ልዕሊ ኣዕሩኽትና፣ ኣብ ልዕሊ ኢንቨስቲጌተር ናታቶም ትሬኒንግ ስለ ዘለዎም ናታቶም መዐቀኒታት ተጠቒሞም ክስታይ ክብሉ ክፈላልይዎ ይኽእሉ እዮም። ዳሕራይ እቲ ፕራይመሪ ሶርስስ ወይ ድማ እቲ ፈርስት እቲ ኣብ ልዕሊኻ ዝወረደ ወይ ድማ ፀቢቕ እቲ ዝረኣኻዮ ዝሰማዕካዮ ዘጋጠመካ ነገር ኣሎ። እቲ ካሊእ ከዓ ከም ሰርከምስታንሻል ወይ ድማ ባክግራውንድ ነቲ ኮራቦሬቲንግ ወይ ድማ ነቲ ፈርስት ሃንድ ዘጋጠመ ነገር ንዕኡ መመላእታ ወይ ድማ ሞር ብዙሕ ንዕኡ ዝገልፅ መረዳእታ ዝህብ ክኸውን ይኽእል እዩ። ስለዚ ናይ ኢንፎርሜሽን ወይ ድማ ናይ መርትዖታት ንእሽተይ ዓብዪ ዝበሃል ነገር የለን፣ ኩሉ ኣድላይ እዩ። ስለዚ ኩሉ ኣብ ኤርትራ ዘጋጥም ዘሎ ኩነታት ዝፈልጥ ዘበለ ኩሉ ንክዛረብ ክዳለው ክኽእል ኣለዎ። እዚ እቲ ሓደ ኣብቲ ኢንቨስቲጌሽን ወይ ድማ ኣብዚ ሕጂ ዘለናሉ ኩነታት ክግበር ዘለዎ ነገር እዚ እዩ። እታ ኮሚሽን ሕጂ እውን ምንቅስቃሳታ ክትቅፅል እያ። እቲ ብፅሑፍ ዝቐርብ ኣሎ፣ ክሳዕ መወዳእታ ፌብሩዋሪ ክቕፅል እዩ። ንዕኡ እውን ነቲ ዕድል ክንጥቀመሉ ኢና ኩላህና በብዘለናዮ። ግን ከዓ ኣብቲ እታ ኮሚሽን ትገብሮ ምንቅስቃሳት ከዓ ኣብ ካልኦት ዓድታት ስለ ትኸይድ እቶም ኣብኡ ዘለዉ ኣክቲቪስት ክዳለዉ ኣለዎም። ንሕና ብዝኾነ ነገር ክንሕግዝ ድልዋት ኢና። በቲ ኣብዚ ዝነበሩሉ ግዜ ዝገበርናዮ ምንቅስቃሳት እቲ ዝተርጎምናዮ ፅሑፋት እውን ኣሎ። እሱ እውን ምስ ካልኦት ሼር ክንገብሮ፣ ካልኦት ክጥቀሙሉ ንዕኡ እውን ድልዋት ኢና። ብድሕሪ እዚ እውን ግን ዝኸውን ነገር ኣሎ። እቲ ሓደ ከምቲ ኩላህና ዝረኣናዮ ናይ ሰሜን ኮርያ ኢንኳይሪ ኣብ ዝግበረሉ ዝነበረ እዋን ዋላ እኳ እቲ ኢንኳይሪ ነብሱ ዝኸኣለ ስራሕ እንተኾነ እቲ ምስኡ ዝመፅእ ዝነበረ ኣፍልጦ ኣብ ሰሜን ኮርያ እንታይ ይኸውን ከም ዘሎ፣ እቲ ህዝቢ ብምንታይ ዓይነት ኩነታት ይሓልፍ ከም ዘሎ፣ እቲ ምስኡ ስዒቡ ዝመፅእ ዘሎ ፀገማት እንታይ እንታይ ዓይነት ከም ዝኾነ ብዙሕ ኣብ ሚድያ፣ ኣብ ኢንተርናሽናል ሚድያ ብዙሕ ዓበይቲ ካቨሬጅ ነይሩ። እዚ ከዓ ሓጋዚ እዩ ነይሩ። እዚ ግን ዝመፅእ በቲ ነቲ ኣጀንዳ ዝጉስጉስሉ ሰባት፣ ታሪኾም ንሚድያ ዝነግሩ ሰባት ምስ ዝህልዉ እዩ። ሚድያ ኩሉ ሻዕ ብኢንፎርሜሽን ኢኻ ተማዕብሎ። ስለዚ እቲ ካሊእ ኣብቲ ዋላ ምስቲ ኮሚሽን ዝተተሓሓዘ ዳይሬክትሊ ኣይኮን እምበር እቲ ጉዳያትና ስለምንታይ ስደተኛታት ይወፁ ከም ዘለዉ፣ ካብ ምንታይ ሃዲሞም ይወፁ ከም ዘለዉ ኣሕዋትና፣ እቲ እዚ ነገር እዚ ጠጠው ተዘይሉ እንታይ ክኸውን፣ እንታይ ዓይነት ሳዕቤን ከምፅእ ከም ዝኽእል፣ እዚ ንሪኦ ዘለና ናይ ላምፐዱዛ ይኹን ናይ ኣብ ሳህራ ኣብ ሲናይ ደጋጥም ዘሎ ኩነታት፣ ኣብ ካሊእ እውን ኣብቲ ስደተኛታት ካምፕ ኣብቲ ሪጅን እውን ደጋጥም፣ ኣብ ውሽጢ ኤርትራ እውን ክሃድሙ ዝሞቱ ዘለዉ ብዙሓት ቆልዑት ኣለዉ። እዚታት ኩሉ ሲ ሳዕቤናቱ እዩ። እዚ እዩ እቲ ካብ ሰብኣዊ መሰላት ሃዲሙ ዝወፅእ ዘሎ ሰብ ደጋጥሞ ከም ዝኾነ፣ እዚታት ኩሉ ኣብቲ ሚድያ፣ ኣብቲ ሕልና ናይቲ ኢንተርናሽናል ኮሚኒቲ፣ ኣብቲ ሕልና ናይቶም ነዚ ውሳኔ ክወስዱ ዘለዎም ሰባት ከነሕድሮ፣ ኣብኡ ከነስፍሮ ዘለና ናህና ሓላፍነት እዩ እዚ። ስለዚ ስራሕና ቀፃሊ እዩ። እዚ መጀመሪ እዩ፣ ግን ብዙሕ ንገብሮ ነገራት ከዓ ኣሎ። ኦኬ፣ ግዜ እንዳኸደና እዩ። ኖኤል፣ ኣሕፂር ኣቢልካ ነዚኣ ትውስኸላ ኣለካ? ምናልባት ንእሽተይ ክምልኣላ ተኮይነ፣ እንታይ ምበልኩ፣ እዚ ብዙሕ ነገራት ንሰምዕ ኣለና። ንኣብነት ዴንማርክ፣ በዚ ኣውሮጳ ሰንቢዱ እዩ ዘሎ። እንታይ ወሪድዋ እታ ዓዲ እቲኣ፣ ግምጥል ኢሎም መንእሰያት ኣብዚ ዓዲ ዝመፁ ዘለዉ ኢሎም ሰንቢዶም እዮም ዘለዉ። ሕጂ ገሊኦም ነዚ ተረዲኦም ኣገባብ ዘለዎ መፍትሒ ክረኽብሉ ይፍትኑ። ገሊኦም ከዓ ከምዚ ብዴንማርክ ዝረኣናዮ ማለት እዩ፣ ህውኽ ኢልካ ጥራሕ መቐነይኻ ትኸውን፣ ንስራሕካ ዝጠቕመካ ጥራሕ መሪፅካ መሪፅካ ሓበሬታ ኣኪብካ፣ ስቕ ኢሎም እዮም እዚኦም ኢልካ ኣብ ዘይከውን ውሳኔ ትበፅሕ ማለት እዩ። ሕጂ ክብደት ናይዚ ነገር እዚ ኣውሮጳ ከምዚ ንሪኦ ዘለና እዩ። ምናልባት ዓዲ እንግሊዝ እውን ሰሚዕኪ ነርኪ፣ ናይ ፎሬን ኦፊስ ከምኡውን ሆም ኦፊስ እውን ከይዶም ነይሮም ልኡኻት ምስ መንግስቲ ኤርትራ ክዛረቡ። ሕጂ እንታይ እዮም ዝብሉ ዘለዉ ወኪላት መንግስቲ ኤርትራ ከዓኒ ኣገልግሎት ን18 ወርሒ ክድረት እዩ ንሓደሽቲ ዝበሃል ዘረባታት መፅእ ኣሎ። እዚ ግን ነዞም ናይ ወፃእተኛታት ልኡኻት እዩ ዝዝረብ ዘሎ እምበር ኣብቲ ሃገር ወግዓዊ ወይ ከዓኒ ዝረኣናዮ ነገር የልቦን። ስለዚ ድሮ እቲ ፕሬሸር ንሪኦ ኣለና ማለት እዩ። ሕጂ ከም ሰላም ክትብሎ ዝፀንሐት፣ ጥራሕ እቲ ኣፍልጦ ኣብ ኩሉ ንክበፅሕ፣ ተረድኦ ኣብ ኩሉ ንክህሉ፣ ድሓር እዚ ኩክ ፊክስስ ዝበሃል፣ እዚ ስቕ ኢልካ ንፖለቲካዊ ረብሓ ዝውሰድ ስጉምትታት ወይ ምርጫታት ኣድማዒ ከም ዘይኮነ ከነረድእ፣ እንታይ ደኣ መሰረታዊ ዝኾነ መፍትሕ ናይዚ ሽግር ናይ ኤርትራ እንተዘይተረኺቡ፣ እዚ ልቅብ ልቅብ ኣቢልካ ዝኸውን ነገራት ከም ዘየለ ከነረድኦም ክንክእል ኣለና ማለት እዩ። ድሓር ኤርትራውያን ከዓኒ ከም ኩሉ ኣካል ናይ ማሕበረሰብ ዓለም መባእታዊ መሰላት ኣለና። ዋናናስ ሓደ ፈጣሪና ጥራሕ እዩ እምበር፣ ግን ከምዚ ንሪኦ ዘለና ኣብ ሃገርና ዝውነን ህዝቢ ኮይና ኣለና ማለት እዩ። ግቡእ እምበር መሰል ዘይብሉ፣ ሓላፍነት እምበር መሰል ዘይብሉ ህዝቢ ኮይና ኣለና። ሕጂ ኸዓ እዚ ኣጋጣሚ እዚ ኩሉ ሰብ ተጠቂሙ እቲ ዘሎ ሓበሬታን ጭብጥታትን ነዚ ኮሚሽን ክበፅሓሉ ዝኽእል ኣገባባት ክደሊ ይላቦ። ኦኬ፣ የቐንየልና ሰላም፣ ኖኤል፣ ግዜኹም ሂብኩም እዚ ኣድላይ ዝኾነ ሓበሬታ ምሳና ክትካፈሉ ድልዋት ምዃንኩም ምጽናሕኩም። የቐንየልና። ብኻልእ ኣርእስቲ ከም ንራኸብ ኣይጠራጠርኒ። Thank you very much. የቐንየልና ፌሩዝ። የቐንየልና ፌሩዝ። ብሩኽ ምሸት። መሰለይ ዝበለ ክጨጉረፍ ሓለንጊ ክዋረድ ይነብር ኣብ ጉድጓድ ጋቲ። መሰለይ ዝበለ ክጨጉረፍ ሓለንጊ ክዋረድ ይነብር ኣብ ጉድጓድ ጋቲ። ዝተጋህደ ምልኪ ዝወፀ ዕርቃኑ ላዕልን ታሕትን ትብሉ ብኣፍ ክትሽፍኑ ኣጣቓዕቲ ማዕዶ እዋይ ክትዕጉንኑ ኣጣቓዕቲ ማዕዶ እዋይ ክትዕጉንኑ። ንገርለይ ናቑራ ገልዓሎ መስኪኒ ኣብቲ ረመፅ መሬት ዘይብሉ መፅለሊ ከም ምሩኻት ኲናት ብዘይሳእኒ እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕናስ ተሓሪምና ክብሪ። ዘይተጫራቲ ስልጣን ክግብቶ ኣይግዚኡን ዝብል ንህዝባዊ ሕቶ መትከል ኣልቦ ሽፍታ ልክዕ ነፋሒቶ መትከል ኣልቦ ሽፍታ ልክዕ ነፋሒቶ። ኣብቲ ጸሊም ታሪኽ ፍጻሜ ማይ ሓባር ሕሉፍ ስድነትኩም ነጺሩ ብተግባር ብጥይት ክወድቁ ጀጋኑ ስንኩላን ብጥይት ክወድቁ ጀጋኑ ስንኩላን። መሰለይ ዝበለ ጨጉሪ ሓለንጊ ክዋረድ ይነብር ከም ህላል ኣድጊ። ንገርለይ ናኹራ ገልዓሎ መስክሪ ኣብቲ ረመጽ መሬት ዘይብሉ መጽለሊ ከም ምሩኻት ኲናት ብዘይሰኣን እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕና ተሓሪምና ክብሪ። ኣብቲ ጸሊም ታሪኽ ፍጻሜ ማይ ሓባር ሕሉፍ ስድነትኩም ነጺሩ ብተግባር ብጥይት ክወድቁ ጀጋኑ ስንኩላን ብጥይት ክወድቁ ጀጋኑ ስንኩላን ብጥይት ክወድቁ። እዚ ድምጺ መድረኽ ኤርትራውያን መደብ መንእሰያት እዩ። As the snow begins to fall and the bitter winter wind sweeps across the UK, I once again realise how grateful I am for the roof above my head, for the heating in my house, the bed in my own room, and the food on my plate. These are the things that I enjoy every single day and the things I take for granted. I don't even need to walk 30 minutes to reach my school because there's a bus service that takes me there. The fact is, as I take these things for granted, many Eritrean boys and girls, some my age, some younger, are fleeing the country that takes those privileges away from them. It's no surprise that there's been a mass exodus from the country, but what's heartbreaking, even as the lucky ones escape, is that they're in search of a new home, a new roof. Things that I take for granted so easily are the things that they desperately search for. And right now, I'd like to make a tribute to those who are in search for peace. It will come. There's hope, should you look for it. Brothers and sisters, the journey is hard but not endless. Let us all come together and hope once again. One love, one heart. Let's get together and feel alright. Hear the children crying. One love. Hear the children crying. Gideon. እዚ ድምፂ መድረኽ ኤርትራውያን መደብ መንእሰያት እዩ። እምበኣርከስ ክቡራት ተኸታተልቲ ናይ ሎሚ መደብና እዚ እዩ ነይሩ። ኣብ ዝመጽእ ሰሙን ብኻልእ ትሕዝቶ ስጋብ ንራኸብ። ሰላም ቅነ።